ሰላም ሰላም፣ ከመይ ቀኒኹም? ኣብ ውሽጥን ወጻእን ኮንኩም መደብና መደብ ፊዮርና ንምክትታል ተቐሪብኩም ዘለኹም ፍቱዋት ተኸታተልቲ መደብ ፊዮርና፣ ከመይ ቀኒኹም? ጽቡቕ። ሕጂ እምበኣር ኣብ ዋዜማ ዝኸበረን ዝዓበየን መዓልቲ ኢና በጺሕና ዘለና። እሱ ከኣኒ 20 ሰነ መዓልቲ ሰማእታት እዩ። በዚ ኣጋጣሚ እዚ እምበኣር፣ ብምኽንያት እዚ ክቡር በዓል ፊዮርና ፍልይ ዝበለቶ ትሕዝቶታት ኣዳልያትልና ዘላ። ካብ መጀመርታ ክሳብ መወዳእታ ክትከታተልዎ ከኣ ብኽብሪ ንዕድም። ሜሪ ሓፍተይ፣ ሕጂ ከምቲ ወትሩ ንገብሮ ማለት እዩ፣ መጀመሪት መደብና ሓንቲ ዜማ እያ ክትከውን። እታ ዜማ ከኣ ኣይጸምወንን ትብል እያ ክትከውን። ትርጉማ እንታይ ይመስለኪ? ወይ ኣይጸምወንን እንታይ ትርጉም ኣለዎ? ኣይጸምወንን እኳ ቃል ብቓላ ክትትርጉማ ከለኻ ኣብ ትግርኛ ማለት እዩ፣ ዝኾነ ነገር ኣይጎደለንን፣ ኩሉ ምሉእ እዩ ዘለኒ፣ ከምኡ ዓይነት ይስምዓኒ። እወ፣ እዛ ዘማሪት እምበኣር፣ ኣይጸምወንን፣ ማዕረ ሰበይ ዘለኹ፣ ኩሉ ሕብረተሰበይ፣ ቤተሰበይ፣ ኩሉ ይከናኸነኒ ኣሎ። ግን ገለ ነገርስ ጎዲሉኒ ኣሎ እያ ትብል። እዚ ገለ ነገር ከኣ እዚ ሰነሲ እቲ ዝኸበረ በዓልና 20 ሰነ ኣሎ። በቲ በቲ ከኣኒ፣ ትምህርቲ ንዓጽወሉ፣ ፈተናና ንቕበለሉ፣ ከምኡ ብልጫና ንቕበለሉ ግዜ እዩ። ወርሒ ሰነ እምበኣር ነዚ ክልቲኡ ክብለኪ ዝጸናሕኩ ኣብ ሓደ ዘጣመረት እያ። እዛ ዜማ ከኣ ኣብዚ እዋን እዚ ዝተሰርሐት እያ። እዛ ዘማሪት ከኣ፣ ኣይጸምወንን፣ ግን ከኣ ገለ ነገር ጎዲሉኒ ኣሎ ትብለሉ ዘላ ምኽንያት፣ በቲ በቲ ፍቕሪ ናይ ሕብረተሰባ፣ ናይ ቤተሰባ፣ ናይ ኣይጎደላን ብጽቡቕ ትዓቢ ኣላ። ግን፣ ንፍዕቲ ኮይና ኣብቲ ብልጫ ትዓትረሉ ግዜሲ፣ ወለዳስ ነዚ ብሉጽ ብልጫታታ፣ ነዚ ብሉጽ ዘመዝገበቶ ዓወትሲ ክርእዩላ ስለ ትደሊ እዩ። ንምሉእ ትሕዝቶኣ ናብኣ ክነብሎም እያ። ግን ኣነ ኣብዛ ዜማ እዚኣ ቄር ትብለኒ ነገር፣ እታ ዜማ ጥዕምቲ እያ፣ ግን፣ ስእሊ ተገብረላን ወይ ከኣ ቪድዮ የብላን ማለት እዩ። እወ፣ ሓቅኺ ኣለኺ ሶሲ ሓፍተይ። ግን እንታይ መሲልኪ፣ በርበረ ዘይብልና እምበር እንጀራ ተዝህልወናስ ደፍዲፍና ምበላዕና እዩ ዝብል ኣበሃህላ ኣሎ። እዚኦም ወይ ሓንቲ ዘይብሎም እዮም ዝዛረቡ ዘለዉ። ንሕና ግን ተወሓደ ሓደ ነገር ሒዝና ኣለና። እሱ ከኣኒ፣ እቲ ኣውድዮ ሒዝናዮ ኣለና። ኣውድዮ ቪዥዋል እንድዩ ዝበሃል፣ ግን እቲ ቪዥዋል ተዘይሃለወ፣ እቲ ኣውድዮ ግን ሒዝናዮ ኣለና። ኣብ ስክሪን ድማ ነቲ ግጥሚ ጽሒፍና፣ ምስታ ዜማ ኣወሃሂድና ክንቅርበሎም ኢና። ተዓዘብትና ከኣኒ ነቲ ግጥሚ እንዳንበብኩም ነታ ዜማ ከተስተማቕርዋ ድማ ተስፋ እገብር። ሶሲ ሓፍተይ፣ ቅድሚ ናብታ ዜማ ምስጋርና ትዛረብዮ ነገር ኣለኪ ድዩ? ኖ፣ ኖ፣ ኣነ ዝዛረቦ የብለይን። ሜሪ ሓፍተይ፣ ብኡ ብኡ ከኣ ዘረባ ኣብዚሕና ስለ ዘለና፣ ብቐጥታ ናብኣ ክነብሎ። በሉ ፍቱዋት ተኸታተልቲ መደብ ፊዮሪና፣ ብቐጥታ ናብታ ዜማ ክነስግረኩም። ኣይጽመወንን፣ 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 ኣይጽመወንን ኣነ ኣይዘኽተምኩን ከማን ክንደይ እኳ በዚሑኒ ሓቂረ ብዘይ ምግናን ሕልፊ ሰብዩ ዝብርኽ ፍናነይ፣ ሕልፊ ሰብዩ ዝብርኽ ፍናነይ፣ ሕልፊ ካልኦት ሰባት እዩ ዝብርኽ ፍናነይ። ጓል ስዋ ምዃነይ ደረት ኣልቦ እዩ ሓበነይ። ዝበልዖ ኣይሰኣንኩን ዝሰትዮ ዝምገቦ፣ ትምህርቲ ሰኣንኩን መጽሓፍ ዘንብቦ፣ ኩሉ ኣሎ ምሳይ ኣብ ረሓ ኢደይ። ገለ ግን ጎዲልኒ ኣሎ፣ ገለ ግን ጎዲልኒ ኣሎ። ኣይርድኣንን እዩ ንምንታይ፣ ምንታይ። ናፊቐየ መስለኒ፣ ታይ ፈሊጠ ዘይኣመለይ። ናፊቐ ኣለኹ ብልክዕ፣ ናፊቐዋ እንድዕለይ። ዝክር ይብል እሞ፣ ስቕ ኢለ የስቆርቁር፣ ንብዒ ንብዒ ይመጸኒ፣ ዓይነይ ኢሉ ቁጽርጽር። ግዲ ቀልቢ ገይረ ሰኺዐ ልቢ፣ ትምህርቲ እዩ መስጢሩ ተሰቒርኒ። ጸብለል ኢለ ወፂአ ቀዳመይቲ ምስ ተባሃልኩ፣ ብልጫይ ክዓትር ስመይ ምስ ተጸዋዕኩ፣ ሽዑ እየ ተመንየ ወለደይ ክህልውለይ። ብውሑዱ ብውሑዱ ዓወተይ ምጸንበሉለይ። ኣይጽመውንን፣ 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 ኣይጽመውንን ኣነ ኣይዘተንኩን ከማን ክንደይ እኳ በዚሑኒ ሓቂረ ብዘይ ምግናን። ሕልፊ ሰብ እዩ ዝብርኽ ፍናነይ፣ ሕልፊ ሰብ እዩ ዝብርኽ ፍናነይ፣ ሕልፊ ካልኦት ሰባት እዩ ዝብርኽ ፍናነይ። ጓል ምዃነይ ደረት ኣልቦ እዩ ሓበነይ። ዝበልዖ ኣይሰኣንኩን ዝሰትዮ ዝምገቦ፣ ትምህርቲ ሰኣንኩን መጽሓፍ ዘንብቦ፣ ኩሉ ኣሎ ምሳይ ኣብ ረሓ ኢደይ። ገለ ግን ጎዲልኒ ኣሎ፣ ገለ ግን ጎዲልኒ ኣሎ። ኣይርድኣንን እዩ ንምንታይ፣ ምንታይ። ናፊቐየ መስለኒ፣ ታይ ፈሊጠ ዘይኣመለይ። ናፊቐ ኣለኹ ብልክዕ፣ ናፊቐዎ እንድዕለይ። ዝክር የብል እሞ፣ ስቕ ኢለ የስቆርቁር። ንብዐ ንብዒ ይመጸኒ፣ ዓይነይ ኢሉ ቁጽርጽር። ግዲ ቀልቢ ገይረ ሶኺዐ ልቢ፣ ግዲ ፈሊጠ ማበረት ሕጂ፣ ሕጂ። ዝሰኣንኩ ዘይብለይ ወለደይ ዘናፍቐኒ። ኣብ ምዕጻው ትምህርቲ እዩ መስጢሩ ተሰቒርኒ። ጸብለል ኢለ ወፂአ ቀዳመይቲ ምስ ተባሃልኩ፣ ብልጫይ ክዓትር ስመይ ምስ ተጸዋዕኩ፣ ሽዑ እየ ተመንየ ወለደይ ክህልውለይ። ብውሑዱ ብውሑዱ ዓወተይ ምጸንበሉለይ። ካብዛ ጥዕምቲ ዜማ ተመሊስናኩም ኣለና ፍቱዋት ተኸታተልቲ መደብ ፊዮና። እሞ ከመይ ከተስተማቕርዋ ጸኒሕኩም? ጽቡቕ። ሜሪ ሓፍተይ ከ ብወገንኪ ከመይ ተስተማቕርያ ጸኒሕኪ? ሶሶ ሓፍተይ፣ እዛ ዜማ ካብ ኣብ ፊዮና ዘሎ ዜማታታ ዘድንቓ እንድያ። ክትሰምዓ ከለኻ ከኣ ማራ እያ ልብኻ ትትንክፈካ። መጀመርታ ዝሰማዕኩላ ግዜ ከማንሲ በቃ ንብዓት ይመጽኒ፣ ማራ እያ ተደንግጸካ ማለት እዩ። እታ ትዝይም ዘላ ካራክተርሲ ጓል ስዉእ ኮይና ኩሉ ነገር ተማሊኡላ፣ ኩሉ ነገር ዘይጎደላ ክነሳስ፣ ኣብቲ ብልጫ ትወስደሉ ግዜ ምስኣ ክህሉ ትምነ ሰብ እያ። ዓወታስ ምስኣ ኮይኖም ወለዳ ከብዕሉላ፣ ምስኣ ኮይኖም ክጽንብሎ ስለ ትደሊ እያ ኣይጸምወንን ኢላ ትዝይም ዘላ። ኩሉ ነገራታስ በቃ ማራ ተደንግጸካ፣ ከምዚ ትፈልጣ ኮይኑ ዝስምዓካ። በቃ እዚኣስ ወለዳ ክህልውላ ነይርዎም ኢልካ ኢኻ ትምነ ማለት ነዛ ዜማ ምስ ሰማዕካያ። ስድራኣ ግን ምእንቲ ሃገር ኢሎም እዮም ተሰዊኦም። እወ ሓቂ ኣለኺ ሜሪ ሓፍተይ። እዛ ዜማ ወላ መጀመርታ ገለ ክትሰምዓ ከለኻ ተብክየካ፣ እናሻዕ ገለ ክትደግማ ከለኻ ኸኣ ተዳፋንቐካ ዓይነት ልብኻ ትትንክፈካ ዜማ እያ። ስለዚ ኣነ እውን ልክዕ ከምኡ ተመሳሳሊ ስምዒት ዘለኒ። ሓቅኺ ኣለኺ ሰሱ ሓፍተይ። ንምዃኑሲ መስዋእቲ ክንብል ከለናስ እንታይ ማለት እዩ ሰሱ ሓፍተይ? እወ ሜሪ ሓፍተይ፣ ኣነ ከም ዝመስለኒ ክገልጾ እንተኾይነሲ፣ ኣብ ገለ ገለ ደረፍቲ ከም ዝብልዎ ማለት እዩ፣ ምንባርሲ ብዙሕ ዓይነቱ። ሕጂ ኣብ ሓደ ትሑት ደረጃ ዝነብር መነባብሮ ዘለዎ ሰብ ወይ ኣብ ትሑት ደረጃ ትነብር ስድራ ቤት እንድሕር ኣላ፣ ነታ ናይ ዕለታዊ መግቦም እዮም ዝሓስቡ እምበር፣ ድሕሪ ጽባሕ እንታይ ከጋጥሞም እዩ፣ ከመይ ገይሮም ክብድህዎ እዮም ኣይሓስቡን እዮም። ከማን ቁርሲ ቆሪሶምሲ፣ ምስሖምሲ ኣብ ምልክት ሕቶ ኣይረኽቡ ድዮም ኣይረኽቡንሲ ኣይፈልጡን እዮም። እቶም ማእከላይ መነባብሮ ወይ ኣብ ማእከላይ ደረጃ ዝርከቡ ከዓኒ፣ ቁርሲ፣ ምሳሕ፣ ድራር ይህልዎም ወይ ምሽ ብወርሓዊ ደሞዝ ይኸዱ፣ ቁርሲ፣ ምሳሕ፣ ድራር ይህልዎም ገለ። ግን ከም ድላዮምሲ ክነብሩ ይክእሉን እዮም። ነቲ ካልእ ካልእ ነገር፣ ነቲ ዝደለይዎ ቃሕ ዝበሎም ነገርሲ ክገብሩስ ኣይክእሉን እዮም። ምኽንያቱ እቲ መነባብሮኦምስ ድሩት እዩ። እቶም ኣብ ላዕሊ ዝርከቡ ወይ ላዕለዋይ ደረጃ መነባብሮ ዘለዎም ሰባት ከኣ፣ እኹል ትሩፍ ሰልዲ ገንዘብ ዘለዎም፣ ቃሕ ዝበሎም ነገራት ክገብሩ ዝኽእሉ፣ ቃሕ ዝበሎም ነገራት ክኽደኑ፣ ክበልዑ፣ ክሰትዩ ዝኽእሉ እዮም። ግን እዞም ሰለስቲኦም ብሓባር ክጽውዑ ከለዉ ግን ይነብሩ ኣለዉ ኢና ንብሎም። ሞት ከኣ ልክዕ ከምዚ ከም መነባብሮ ኢልና ክንገልጾ ዝጸናሕና ደረጃታት ኣለዎ። ተራ ሞት ዝበሃል ኣሎ፣ መስዋእቲ ከኣ ኣሎ። ተራ ሞት ክንብሎ ከለና ሓሚሙ ዝሞት ሰብ ኣሎ፣ ብሓደጋ ኣጋጣሚ ዝሞት ሰብ ኣሎ፣ ዝተፈላለየ ዓይነት ኣማውታስ ኣሎ። እዚ ሕጂ ተራ ሞት ክንብሎ ንኽእል። መስዋእቲ ግን ምእንቲ ሃገርካ፣ ምእንቲ ህዝብኻ፣ ምእንቲ ዕላማኻ ኢልካ ትስውኦ፣ ባዕልኻ ምስ ምሉእ ጥዕናኻ ከለኻስ እንዳረኣኻ እንዳሰማዕካ ትሞት ዓይነት ሞትሲ መስዋእቲ ንብሎ። መስዋእቲ ኸኣ ክቡር ሞት እዩ። መስዋእቲ ዝበሃል ሕጂስ ከምዚ ተራ ሞት ኣይኮነን፣ ክቡር ሞት እዩ። ወይ ክቡር ነገር ስለ ዝኾነ ኢና እናሻዕ 20 ሰነ ክትመጽእ ከላ ብክቡር ድምቀት እንዝክራ ወይ እነብዕላ ማለት እዩ። ሓቅኺ ኣለኺ ሰሱ ሓፍተይ፣ ምእንቲ ባንዴራ፣ ምእንቲ ናጽነት፣ ምእንቲ ሃገር ኢሎም ዝተሰውኡ ስውኣትና ንምዝካር ወትሩ 20 ሰነ ምስ ኣብዓልና ኢና። ንሶም ክሓልፉ ከለዉ ብድሕረይ ነዛ ሃገር ዘልምዕዋ፣ ነዛ ሃገር ዝከላኸሉላ ኣለዉ ኢሎም ስለ ዝሓለፉ፣ እቶም ኣለዉ ንበሃል ከኣ ንሕና ኢና። ንሕና ድማ ሰሱ ሓፍተይ ናቶም ሕልሚ ክውን ንምግባር ክንጽዕር ኣለና። እወ ሓቅኺ ኣለኺ ሜሪ ሓፍተይ። ንሕና ኸኣ ንሃገርና ክንኩስኩሳ፣ ክንሃንጻ፣ ከነዕብያ፣ ከነማዕብላ እንተኾይንናሲ፣ ካባና እትድለ ነገር ተልያስ ሓንቲ ጥራይ እያ። እሳ ኸኣ ብኹሉ እንትናና ብሉጻት ክንከውን ኣለና። ምኽንያቱ ንሕና ብሉጻት ተኾይንናስ ሃገርና ከም ትምዕብልስ ፍሉጥ ነገር እዩ። እወ ሓቅኺ ኣለኺ ሰሱ ሓፍተይ። በዚ ኣጋጣሚ እዚ ድማ ፊዮሪና ኣብ ኩሉ ብሉጻት ክንከውን ትምዕደና ኣላ። ሰሱ ሓፍተይ፣ ካብዚ ቀጺልና ዘረባና ጠጠው ኣቢልና፣ ብምኽንያት 20 ሰነ ዝተገጥመት ሓንቲ ግጥሚ ኣላትና፣ ንዓ ኢና ከነቕርበልኩም። ከመይ ይመስለኪ? ጽቡቕ። እምበኣርከስ ፍቱዋት ተኸታተልቲ መደብ ፊዮሪና፣ ነዛ ግጥሚ ተኸታቲልና ንመለስ። እታ ተኽሊ መን እያ? ነቲ ቀላጥ ብልምዓት ኣብ ኣፍ ደገ ኣብቲ ቅርዓት ኣየብከውልን ኣብቲ ኸፋት ነታ ተኽሊ ጎዳጉዲ ክኳዓት። ሓመድ ተላሳሊሱ ምስ ድኹዒ ተሓዋዊሱ ብማይ በስቢሱ ህዝቢ ምስ ተኸለ ፈልሱ። በቲ ሰብኣይ በታ ሰበይቲ በቲ ሓው በቲ ሓፍቲ ማይ ብጃሎን እንክትሰቲ ተሓጺራ ኣይፋል መስበርቲ። ታይ ኮይና ኣቑጽልታ ክትረግፍ ከመይ ኢላኸ ክትኩለፍ ቶም ስድራ እናበሉላ ሕልፍ ረዚን እዩ መልእኽታ ኣይኮነን ዘንሳፍፍ። ወርትግ ከስተብህለላ ጸቢቓ ፈንቲራ ጎርፊዓ ዓንቲራ ብታሕቲ ከይፍሕራ ሓሸራ ተጻይ ከይህሉ ዝደፍራ ጥሪት ኮነ ሰብ ኣውራ። ህዝቢ ዘሳለጦ ንምንታይ ከም ዘሳለጦ ባዕሉ ይፈልጦ ኣብ ልቡ ኣለዎ ዘቐመጦ። ኣይኮነን ተቖዶ ቆዶ ተዘይቆዶ ሕንጣጦ እሞ ካብቲ ዘሳለጦ 80 ሚእታዊት ከም ዝጸደቐ ምስ ፈለጦ ነቲ ዘይጸደቐ ብሓድሽ ምስ ለወጦ። ኣምር እዩ ናይ ምግራብ፣ ፍግረ መሬት እዩ ምውጋድ፣ ገጽ ምድሪ ምውቃብ፣ ሸውሃት ምላሽ ዕጋብ። ተራዒሙ ከም ልምዲ ብኮም ብገዛውቲ ኣብ ከተማ ይኹን ኣብ ዓዲ፣ ምስ ሰማእት ድልድል መራኸቢ ሰብን ጥሪትን ክረክብ መጽለሊ። መኣስ ጥራይ ጽላል ኣለዋ ዛንታ ዕላል፣ ዕላል ናይቲ ሓላል፣ ዕላል ናይቲ ሓላል። እሞ እዛ ተኽሊ ከይትማስን፣ ከይትጉብጥ፣ ከይትደንን፣ ከይትጥወ፣ ከይትዘብል፣ ከይትባላሾ፣ ከይትቕምስል፣ ጉድጓዳ ማይ ተዓቑራ፣ ክዝርጋሕ ሰራውራ፣ ኣቑጽልታ ከይሓራ፣ ከይስበር ጨናፍራ፣ ጫሊዳ ለምሊማ፣ ቆጽለዋይ ሕብሪ ተሰሊማ፣ ሽዑ'ዩ ዝጥዕማ፣ ትረአ ኸኣ ገሪማ። ሰብ ብጻዕሪ'ዩ ዝቕየር፣ ካብዚ ሓሊፉ እንግድዓ እንታይ ይገብር? ንሱ እኳ ብህይወቱ ዝመክር፣ ንሳ እኳ ብህይወታ ትመክር። ንሳ ትንበ ራእይኦም፣ ንሳ ኣዘንታዊት ውዕሎኦም፣ ነጋሪት ቅዮኦም፣ ንሳ መረጼን ምስሎም፣ ነጠብጣብ ናይ ደሞም፣ ትንፋስ ህይወቶም። ንሳ ጽላልያ ነጽልለላ፣ ደምበያ ንውህለለላ፣ ባይቶያ ንዝትየላ፣ ደምብያ ንምርሓላ። ንሳ ንሱያ፣ ንሳ ንሳያ፣ ንሳ ንሶምያ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ። ካብዛ ግጥሚ ተመሊስናኩም ኣለና ፍቱዋት ተኸታተልቲ መደብ ፊዮሪና። ሶሲ ሓፍተይ፣ ኣቐድም ኣቢልናሲ ፊዮርና ብሉጻት ክንከውን ከም ዘለና ስምዒዳትና ነይራ። ንምዃኑ ብሉጽ ንኽትከውን እንታይ የድልየካ ኢልኪ ትሓስቢ? ብሉጽ ንኽትከውን ደኣ ሓደ ብዙሕ ገንዘብ የድልየካ። ምኽንያቱ ገንዘብ ኣብ ህይወት ኣገዳሲ ነገር እዩ። ዝኾነ ነገር ንኽትገብርሲ ገንዘብ መሰረታዊ ነገር ስለ ዝኾነ። ካልኣይ ከኣኒ ሓይሊ ክህልወካ ኣለዎ ወይ ጽቡቕ ነብሲ ከምዞም ረስሊንግ ገለ ዝበኣሱ ገለ ምሽ ኣለዉ፣ ጽቡቕ ቀላጽም ገለ ገጅፍ ክትከውን ኣለካ። ቀጽሊ። ካልእ ከዓ ከምኡ ጽቡቕ ነገራት ነቲ ብሉጽ ነገር ንኽትረኽቦሲ ዓቢ ዓቢ ወይ ብሉጽ ነገር ክህልወካ ኣለዎ። ሕራይ ሶሲ ሓፍተይ፣ መጀመርታ ዝበልክዮ ነገር ቅኑዕ ኣይኮነን እንድዩ። ንዑ ዘፍርስ ሓሳብ እየ ክነግረኪ። በቲ ንስኺ ዝበልክዮ ማለት እዩ፣ ነዚ ን30 ዓመት ዝተኻየደ ቃልሲ ንሕና ደይኮናስ እቶም ጸላእትና ምተዓወቱ ነይሮም። ምኽንያቱ ገንዘብ ነይርዎም፣ ሓይሊ ነይርዎም። ግን ኣብ ቃልሲ ማለት እዩ ገንዘብ፣ ሓይሊ ደይኮነ ደድሊ፣ ዕላማ እዩ ደድሊ። ነዚ ምስክር ድኾንና ድማ ስንኩላን፣ ስዉኣት፣ ከምኡውን ህያዋን ኣለዉና። ኣብ ከምቲ ንስኺ ዝበልክዮ ማለት እዩ፣ ኣብቲ ዝተቓለስሉ ግዜ ገንዘብ ተዝህሉ ነይሩ፣ ብሚሳይላት፣ ብነፈርቲ ገይሮም ተዋግኡ ነይሮም። ግን ንሳቶም መስዋእቲ ከፊሎም፣ ኢትዮጵያውያን ካብ ራሻ ማለት እዩ ዶላራት ከፊሎም ደምጽእዎ ኣጽዋር ዋጋ ከፊሎም፣ እቲ ጥይት መንጢሎም እዮም ድዋግኡ ነይሮም። ንጸላኢ ብጥይቱ ብብረቱ ዝበሃል ከማን ጭርሖ ነይርዎም። ካልእ ኸኣ ገንዘብ ተዝህልዎም ነይሩ ከኣኒ፣ እቲ ዝኽደንዎ ዝነበሩ ክዳውንቲ ጽቡቕ ማለትሲ፣ ፑት፣ ኣብ ጃስማ ዝበጽሕ ጽቡቕ ሬንጀር ናይ ወተሃደር ምገበሩ ነይሮም። ግን ንሳቶም እታ ዝኽደንዋ ዝነበሩ ኮንጎ ከማን ክሳብ ዕለተ መስዋእቶም እንዳለቓቐቡ እዮም ዝኽደንዋ ነይሮም። በቲኣ ትቕደድ፣ በቲኣ ልሕሙ፣ በቲኣ ትቕደድ፣ በቲኣ እንዳለሓሓሙ ማለት እዩ። ክሳብ ዕለተ መስዋእቶም ንሳ እዮም ዝኽደኑ ነይሮም። ገንዘብ ስለ ዘይነበሮም። ንምንታይ ገንዘብ ተዝህልዎም ነይሩሲ ንሰንበቶም ባድላ፣ ንመዘናጊዖም ቱታ፣ ንኽዋግኡ ጽቡቕ ሬንጀር፣ ጃስማ ጫማ፣ ንምንታይ ጻዕዳ ካልሲ ገይሮም ገለ ሸናዕ ደይብሉ። ገንዘብ ኣይነበሮም፣ ግን ዕላማ ነይርዎም። ገንዘብ ተዝህልዎም ኣጽዋራት ካብ ዋጋ ከፊሎም ዝምንዝዕዎ ማለት እዩ። ባዕሎም ብገንዘብ ገይሮም ካልእ ምገዝኡ። ሰሚዕኽኒ ሶሲ ሓፍተይ፣ ገንዘብ ተዝህልዎም ነይሩ ኣብ ብታንከር ገይሮም ዝሑል ማይ ምሰተዩ ነይሮም። ግን ንሳቶም ዕላማ ስለ ዝነበሮም፣ ብብራሾ ማለት እዩ በታ መኽደን እንዳተመቓቐሉ ኣብ ሩባ ዝጸንሖም ዕቋር ማይ ተደቢሮም እንዳሰተዩ እዮም ሓሊፎሞ። ተረዲእኪ ዶ ሶሲ ሓፍተይ? ሓቂ ኣለኺ ሜሪ ሓፍተይ፣ እዚ ኩሉ ትብልዮ ዝጸናሕኪ ነቲ ዕሽነተይ እንዲኺ ክትገልጽለይ ጸኒሕኪ፣ ከምኡ ክብልስ ኣይግባኣንን ነይሩ። ብሓጺሩ ግን ካብ እዚ ንመሃሮ ነገር እንተልዩሲ፣ ብሉጻት ንኽንከውን ወይ ዕዉታት ሰባት ንኽንከውንሲ ዕላማ ጥራይ እዩ ዘድልየና። ምኽንያቱስ እቲ ዕላማ ነምፅኦ ከዓ ባዕልና ንሕና ኢና። ስለዚ ኣብ ዝኾነ ነገር ብሉፃት ዕዉታት ንክንከውንሲ ዕላማ ጥራይ ዘድልየና። እዚ ከዓኒ ካብ ሰማእታትና ንምሃሮ ነገር እዩ ማለት እዩ። ጽቡቕ ኣለኺ ሶሲ ሓፍተይ። ካብዚ ቀጺልና እምበኣር ሰላም ንዓኻ ትብል ግጥሚ እያ ዘላትና። እዛ ግጥሚ እዚኣ ድማ ንስዉኣት ኢላ ዝተገጥመት ግጥሚ እያ። ንሳቶም ምእንቲ ሰላም ኢሎም ስለተሰውኡ፣ እሳ ድማ ኣብቲ ዘለዎ ሰላም ክኾነሎም እያ ግጥሚ ጽሒፋ። ምስ ሰላም ካልእ ነቶም ንዓና ኢሎም ተሰውኡ ማለት እዩ። ምስ ሰላም ካልእ ነገር እዩ ዝግብኦም፣ ግን እዛ ግጥሚ ንዖም ትምልከት እያ እሞኒ፣ ሰናይ ምክትታል። ሰላም ንዓኻ ኣብ ዘለኻዮ፣ ህይወትካ ንሃገር ዝወፈኻዮ፣ ካብ ምጩውቲ ገዛኻ ወጺእካ፣ ከርተት ዝበልካ ኣብ ኣጻምእ በረኻ፣ ፍቕሪ ሓላላት ስድራ ቤት፣ ፍቕሪ ወለዲ ወምውቕቲ ቤት፣ ኣስተማቒርካ ከይጸገብካ፣ ገና ኣብ ንኡስ ዕድሜኻ፣ ሃጽ ኢልካ ሜዳ ዝወጻእካ፣ ሰላም ንዓኻ ኣብ ዘለኻዮ፣ ህይወትካ ንሃገር ዝወፈኻዮ። እናተዛነየት ዓለም ብዓለማ፣ እናስተማቐረት ብርንዶ ምስ ጮማ፣ ኣብ ሃገረይ ዝነበረ ኣረሜን መግዛእቲ፣ ኩርኳሕ ከይኮነኒ ክዓቢ ምእንቲ። ነቲ ሃልሃልታ እሳት፣ ነቲ ኣደራዕ መዓት፣ ፊት ፊት ገጢምካዮ ክትብጀወለይ፣ መታን ብርሃው ክብል መጻኢ ዕድለይ፣ ሰላም ንዓኻ ኣብ ዘለኻዮ፣ ህይወትካ ንሃገር ዝወፈኻዮ። ኣይነብዐትን ኢሎማ ዓባየይ ብኣኻ፣ ኩሩዕ ነይሩ ኢሎሞ ኣባሓጎይ ብኣኻ፣ ምስ ተገልጸሎም ክቡር መስዋእትኻ። ዕለተ መስዋእቲ፣ ዕለት 12 ወርሒ 5 2000፣ ቦታ መስዋእቲ ማይ ቆቓሕ። ሓቆም፣ ሓቆም ነዚ ዶ ይንባዕ እዩ? ኣብቲ ሽዑ ኮይኖም ነዚ ተተንበዩ። ቅሂሙ ዘይቅህም ብርሃንና፣ ስምኩም ነቃልሐ ልሳንና። እነናን ዶ ሓደስቲ ወለዶ፣ ኮሪዕና ጉዕዞኹም ንኸዶ። ሰላም ንዓኻ ኣብ ዘለኻዮ፣ ህይወትካ ንሃገር ዝወፈኻዮ። ኣብ ልብና ኣለኻ ዘንተ እለት፣ ሕድርኻ ከይነዕብርሲ ዘበት። ወትሩ ምሳና ኤርትራዊ ጅግና። በደኹ ንዝመጽእ ወራር ቀጻማይ እነሆ። ሰላም ንዓኻ ትብል ግጥሚ ኢና ክንከታተል ጸኒሕና፣ ፍቱዋት ተኸታተልቲ መደብ ፊዮሪና። ነቶም ሰላም ደምጽኡልና ሰላም ክኾነሎም እያ ክትምነየሎም ጸኒሓ። ወሓቂ ኣለኺ ሜሪ ሓፍተይ። በዚ ኣጋጣሚ እዚ ድማ ንሕና ኣብ ሰማእታትና ዘለና ክብሪ ክንገልጽ ንፈቱ ማለት እዩ። ቅድሚኡ ግን ማተይ ቅድሚ ናብ ካልእ ትሕዝቶ ምስጋርና ሓንቲ ሕቶ ሓተክ ዶ? ኣረ ሕተትኒ። መዝሙር ሰማእታት ትፈልጥያ ዶ? ንዓደ ይፈልጣ ሰብ ከሎ ዶ ይፈልጣ? ዋ። ሕራይ እስከ ዝምርያ። እዚኣስ ኣይዝምረልክን እየ ሰሰን ሓፍተይ። ስለዚ ትፈልጥያ ዶ? ኣይኮነን ግንሲ መጀመርታ ማለት እዩ፣ ሓንቲ ሕቶ ሓተኪ እየ ኢልክኒ። እሞ ሓንቲ ሕቶ እንድያ። ዋ፣ ሓንቲ ሕቶ፣ መዝሙር ሰማእታት ትፈልጥያ ዶ ኢልክኒ። ኣነ ኸኣ እወ ኢለኪ። በቃ እሳ እያ እታ ሓንቲ ሕቶ። ክትሓቲ እንተደሊ ካልኣይቲ ሕቶ ኸኣ ሓተኪ ምበልክኒ። ኣይምልሰልክን። ሕራይ፣ ደሓን እየ። ከምቲ ክትብልዮ ዝጸናሕኪ ነዛ መዝሙር እዚኣ ኩሉ ሰብ እንድዩ ዝፈልጣ። ከም ገለ ግን ዘይፈልጥዋ ክርከቡ ስለ ዝኽእሉ፣ ንዕኦም ንምዝኽኻር ወይ ንምፍላጥ፣ ፊዮርና ኣብ ገለ ኣጋጣሚ ናይ 20 ሰነ ካብ ዘቕረበቶም መደባት፣ ነታ ዜማ ቁንጭል ኣቢልና ተስማዕናዮም ከመይ ይመስለኪ? ጽቡቕ፣ ብቐጥታ ናብታ ዜማ ነብለኩም። ብደምና ብድምጽና ናጽነት እያ ኮይና፣ ቅሰኑ ሰማእታትና፣ ቅሰኑ ሰማእታትና። ኣሰይ ኣሰይ ኤሪትራ፣ ኣንበልቢልኪ ባንዴራ፣ ተሳዒሩ ደመኛና፣ ዋናታትኪ ነጊስና፣ ሰላም ተወሊዱ፣ ፍትሒ ተፈሪዱ፣ ቅሰኑ ሰማእታትና፣ ቅሰኑ ሰማእታትና። ሕጂ እምበኣር ናይ ሰለነ ሙሴ 20 ሰነ ትብል ግጥሚ እያ ክትህልወና። ናብኣ ዶ ክነብሎ? ጽቡቕ። እምበኣርከስ ተኸታቲልና ንመለስ። 20 ሰነ፣ ስምዒት ኣለኒ ሃገረይ ብኣፈይ ዘየድምጾ፣ ግን ስቕ ኢሉ ንውሽጠይ ዝጉጽጉጾ። ፍርሒ የብለይን ኣትሪረ መሬተይ ዝረግጾ። ዛንታ ከይሓልፈኒ'ዩ ፍርሀይ እቲ ብዓወት ንሓፋሽ ዝዕጾ። ኣነ እውን ውላድ ሓፋሽ ኣለኹ ኣብ ትንቢቶም፣ 20 ሰነ መጸት ቃል ይኣትወሎም ብተግባር ክድብሶ። ኣይትንብዓ ኣይትንብዑ ብንብዓት ኣይምለስን'ዩ ደሞም ትንፋሶም። ኣይትንብዓ ኣይትንብዑ ብንብዓት ኣይግለጽን'ዩ ታሪኽ ጅግንነቶም። ዓወት ንሓፋሽ ተኾይኑ ለበዋ እቶም ጀጋኑ፣ ብዝሃቡና ዓወትን ሓራ ሃገርን ተሓበኑ። መታን ንመዋእል ኣብ መቓብሮም ክቐስኑ፣ ሕጂ እውን ዓወት ንሓፋሽ ጭርሖ ዘልኣለም ክቕሰኑ። ዓወት ንሓፋሽ፣ ዘልኣለማዊ ዝኽሪ ንሰማእታትና። ሶሊ ጥዕምቲ ግጥሚ እያ ክተስምዓና ጸኒሓ። በዚ ኣጋጣሚ እዚ ድማ ክነመስግና ንፈቱ። እወ ሓቅኺ ኣለኺ ሜራ ሓፍተይ። ሶሊ ኸኣ ካብቶም ንፉዓት ዝበሃሉ ገጠምቲ ናይ ፊዮርና እያ። በዚ ኣጋጣሚ እዚ ድማ ክነመስግና ንደሊ ማለት እዩ። ሶሲ ሓፍተይ፣ ሶሊ ክንደይ ክፍሊ ትመሃር ኢልኪ ትሓስቢ? ሶሊ ደኣ ጓል 11 ዓመት ኮይና ተምሃሪት ሓምሻይ ክፍሊ ናይ ቤት ትምህርቲ ሳሊና እያ። ኣሃ፣ ሓምሻይ ክፍሊ ትመሃር ተኾይናስ መበል 41 ዙርያ ሳዋ ክትወርድ እያ ማለት እዩ። እሞ። ማሲ ኣብቲ ሽዑ ዝወርዱ፣ ካብቶም ኣብቲ ግዜ እቲ ዝወርዱ ንሳዋ ማለት ሲ፣ እታ ቀዳመይቲ ንመጀመርታ ግዜ ሚሊታሪ ዝተኸደነት ተባሂላስ ሪከርድ ክትሕዝ እያ። ብኸመይ? ምኽንያቱ ሲ ኣብ ፊዮርናስ ሚሊታሪ ገይራ ክትገጥም ጸኒሓ። ሜራ ሓፍተይ፣ ነዚ ዘረባ በስ ከም ድላይኪ ክትገማጥልዮ። ንስኺ ክንደይ ዙርያ ክትወርዲ? ኣነ 36፣ ንስኺ ከ? ኣነ ኸኣ 39 ማለት እዩ። በዚ ኣጋጣሚ እዚ ካብ ኣልዓልናዮም ከኣ እዞም ሕጂ ዝወርዱ 35 ዙርያ ሰናይ ጉዕዞ ክኾነሎም ንምነየሎም። እወ ሓቅኺ ሜራ ሓፍተይ፣ ሰናይ ጉዕዞ ንብሎም። ካብዚ ቀጺልና እምበኣር ከምቲ ወትሩ ንገብሮ ኣብ መወዳእታ መደብና ሰሪዕናያ ዘለና ትሕዝቶ ካብ ተነቦ እያ ክትከውን። ንሎሚ ካብ ተነቦ ኸኣ ን20 ሰነ ዝምልከት ትሕዝቶ እያ ኣዳልያትና ዘላ። ብቐጥታ ናብኣ ከስግረና። ሰላም ፍቱዋት ተኸታተልቲ መደብ ፊዮሪና፣ ከመይ ቀኒኹም? መደብና ከመይ ትከታተልዎ ኣለኹም? ጽቡቕ ክትብሉና ተስፋ እንዳገበርና፣ ኣብ ናይ ሎሚ መደብና ካብቲ ነቕርበልኩም ዝነበርና ፍልይ ዝበለ ኮይኑ ረዚንን ክቡር ኣርእስቲ እዩ ክኸውን። ንሱ ድማ ብዛዕባ ሰማእታትና እዩ ክኸውን። ሰማእታትና መን እዮም? ንዓና ንኤርትራውያን ከ እንታይ ኣበርክቶ ገይሮምልና? ዝድህስስ መደብ ክኸውን እዩ። ካብ መጀመርታ ክሳብ መወዳእታ ምሳና ክትጸንሑ እንዳዓደምና፣ ሰናይ ምክትታል። ሃገርና ኤርትራ ልኡላውነታ ዘረጋገጸት ነጻ ሃገር ካብ ትኸውን እንሆ 30 ዓመታት ሓሊፉ። እቲ ነዚ ናጽነት ንምምጻእ ኣብ ዝግበር ዝነበረ ርብርባት ኲናት ዝተኸፈለ መስዋእቲ ድማ በዚ ሎሚ ዕለት 20 ሰነ ወትሩ ንዝክሮ ኣለና። ንሕና ናይ ሎሚ ተማሃሮን ህጻናትን ድማ እቲ ዝተሓለፈ ጽንኩር ኩነታት ዝተኸፈሎ ከቢድ ዋጋ ኣጸቢቕና ክንፈልጦ ግቡእና ጥራይ ዘይኮነ ግዴታና እውን እዩ። ኤርትራ ሃገርና ከም ኩለን ሃገር ዓለምና ርእሳ ክኢላ እትጽዋዕ ነጻ ሃገር ክትከውን ከቢድ ዋጋ እዩ ተኸፊሉ። ምስ ዘለና ብተዛማዲ ዝወሓደ ህዝብን ምጡን መሬትን፣ እቶም ሓሽኮት ብዝሒ ህዝቦምን ኣጽዋራቶምን፣ ከምኡውን ሓገዝ ሓያላን ሃገራት ዓለምና ተኣማሚኖም ንኤርትራን ህዝባን ፍጹም ከንበርክኽዋ ዘኽእል ሓይሊ ከም ዘለዎም ኣሚኖም ንሕቶ ናጽነት ህዝቢ ኤርትራ ብሓይሊ ንምጭባጥ ዝተበገሱ ገዛእቲ ሓይልታት ድማ ብዘለዎም ሓይሊ ተበጊሶም። በንጻሩ ኤርትራውያን ተጋደልቲ ኣብ ኣእጋሮም ዝወድይዎ ጫማ፣ ኣብ ዝባኖም ዝኽደንዎ ጨርቂ፣ ኣብ ከብዶም ዝዕንገልዎ መግቢ፣ ብዓቢኡ ድማ ነብሶም ዝከላኸልሉ ብረት ዘይብሎም ክንሶም፣ ብሓቦን ኒሕን ብናይ ዓወት መንፈስን ተበጊሶም፣ ሚዛን ሓይሊ ወረርትን ገዛእትን ብኹሉ ወገኑ ምስ ኤርትራውያን ተጋደልቲ ዘይመጣጠን ብተምሳል ጻጸን ሓርማዝን ክረአ ዝኽእል ፍልልይነት ነይርዎ። ተጋደልቲ ህዝባዊ ግንባር ሓርነት ኤርትራ ግን ንጸላኢ ብብረቱ ብጥይቱ ዝብል መሪሕ ነቲ ዓርሞሸሻዊ ሓይሊ ገጢሞሞ። ኤርትራ ቅድሚ ምጅማር ምጅማር ብረታዊ ቃልሲ ንነዊሕ ዓመታት ብዝተፈላለዩ ገዛእቲ ኣብ ትሕቲ መግዛእቶም ነይራ እያ። ብፍላይ ስርዓተ ሃይለ ስላሴን ስርዓተ ደርግን ግን ነቲ ብንእሽቶ ቁልዒ ሓዊ ተበጊሱ እናሓየለ ዝመጸ እምቢ መግዛእቲ ዝብል ህዝብን ተጋደልትን ክርዕዱን ክፈርሑን ስለ ዝጀመሩ፣ ኤርትራ መሬታ እምበር ህዝቦም ኣየድልየናን እዩ ብምባል ንመላእ ህዝቢ ኤርትራ ኣብ ታርጌት ብምእታው ኣሰቃቒ ግፍዒ ኣብ ልዕሊ ህዝቢ ኣካይዱ። ጅግና ተወንጨፈ፣ ሕዳይ ኣንቆልቆለ፣ ኣብ ውሽጣዊ መስመር ኮነ ተሓምበለ። ዓሳ ንምቕታል ባሕሪ ምንጻፍ ብዝብል ናይ ፈራሓት ዕላማ ድማ ነቶም ኣብ ንኡስ ቁጽርን ዓቕሚ ኣጽዋርን ዝነበሮም ተጋደልቲ ህዝባዊ ግንባር ኣብ ሜዳ ኤርትራ ብሓይሊ ከንበርክኹን ክስዕሩን ስለ ዘይከኣሉ ድማ፣ ኣብ ዝተፈላለየ ቦታታት ኤርትራ ንዝርከቡ ሲቪላውያን ሕነ ስዕረቶም ገይሮሞም። ኣብ ሽዕብ፣ ዑና፣ ውክድባ ንዝነበሩ ንጹሃን ዜጋታት ድማ ብግፍዒ ረሺኖሞም። እዚ ኣረሜናዊ ግፍዒ ንህዝቢ ኤርትራ ከንበርክኽ ኣይክእልን እዩ። በንጻሩ፣ እቶም ኣብ በረኻታት ኤርትራ ዝነበሩ ጀጋኑ ተጋደልቲ፣ በቲ ኣብ ንጹሃን ዜጋታት ዝወረደ ግፍዒ፣ መመሊሱ ዕምሪ መግዛእቲ ንምሕጻር ዘኽእሎም ሓይልን ኒሕን ብምስናቕ፣ ኣብ ዓለምና ተራእዩ ዘይፈልጥ ወተሃደራዊ ዲሲፕሊንን ፍሉይ ቅድን ብምጥቃም፣ ንዘዝመጸ ሓይሊ በብዝመጸ ኣለሽ ኣቢልዎ። ናይ ወረ ማዕከናት ሬድዮ ዓለም ኩለን፣ ወረ ሳራ ጨዋ ብኹሉ ወገን፣ ቀደም ዘንሰሓባ እትደልዮ ክትረክብ፣ ትፈትዎ ክትከፍል ግድን ብምንባሩ ድማ፣ ክኽፈል ዝነበሮ ኩሉ ዓይነት መስዋእቲ ተኸፊሉ እዩ። ተጋደልቲ ህዝባዊ ግንባር፣ እቲ ክረጋገጽ ዝነበሮ ናይ ሓፋሽ ህዝቢ ኤርትራ ዓወት ንምጭባጥ፣ ነቲ ሓደ ድሕሪ ሓደ ዝስዕብ ዝነበረ ወራራት ጸላኢ ከከም ኣመጻጽኡ ብምጭፍላቕ፣ ናብ ውግእ ክብገሱ ዓወት ንሓፋሽ፣ ህይወቶም እናሓለፈት ዓወት ንሓፋሽ፣ ክድቅሱን ክትስኡን ዓወት ንሓፋሽ እናበሉ፣ ንዓወት ሓፋሽ ህዝቢ ኤርትራ በብመድረኹ ከቢድ መስዋእቲ ከፊሎም። ናይ መባእታ ዓወት ፈጺሙ ዝሓልፋ፣ መርዛም ንጸላእን ዋይ ትህቡ ኦንሒባ። ዋጋ ሓርነት ህዝቢ ኤርትራ መስዋእቲ እዩ። መስዋእቲ ብሉጻት ኤርትራውያን። ከቢድ ዋጋ ተኸፊሉ፣ ሓደ ድሕሪ ሓደ ዝመጸ ወራራት ብናይ ልዕሊ 60,000 ተጋደልቲ መስዋእቲ፣ ኣብ ጉንበት 24 1991 ኤርትራ ነጻ ሃገር ኮይና። ይኹን እምበር፣ ምጭውቲ ሃገርና ኤርትራ ድሕሪ ናጽነት እውን ዘይሓሰበቶ ወራር ኣጋጢምዋ። ከምቲ ንምምጻእ ናጽነት ምዕቃብ እውን ካልእ ከቢድ ዋጋ ክትከፍል ነይርዋ። ንኻልኦት ኣብነት እዩ ዕድል። እዚ ሕጂ ነስተንፍሶ ዘለና ንጹህ ኣየር፣ ነስተማቕሮ ዘለና ሰላም፣ ብሓርነት ንመሃረሉ ዘለና ኩሉ ኩነታት ብመስዋእቲ ጀጋኑ ዝመጸ እዩ። ጀጋኑ ስዉኣትና ናይቲ ዝኸፈልዎ መስዋእቲ ውጽኢት እንሆ ንሕና ነስተማቕሮ ኣለና። ቅሰኑ ሰማእታት ኤርትራ፣ ብደምኩምን ኣዕጽምትኹምን ኩሉ ተጻብኦታት ተመኪቱ እዩ። ናጽነትና ህያው ኮይና እያ። ከምቲ ንስኹም ልኡላዊት ሃገር ዘረከብኩምና፣ ንሕና እውን በቲ ተፈጢርልና ዘሎ ባይታ ብሳይንስን ቴክኖሎጂን ዝማዕበለት ሃገር ንምህናጽ በዚ ሎሚ መዓልቲ መብጽዓና ንሕድስ ኣለና። ቅድሚ ናጽነት፣ ናጽነት ምምጻእ፣ ድሕሪ ናጽነት ሃገር ምውሓስ፣ ብልጽቲ ህይወትኩም በጃና፣ በጃ ሃገርና ዝወፈኹም ስዉኣትና ወትሩ ኣብ ልብና ኢኹም። ንሕና ንኽንህሉ ዝተበጀኹም፣ ንሕና ብሓርነት ንኽንነብር ክብርቲ ህይወትኩም ዝወፈኹም ስዉኣትና ኣኣብ ዘለኹሞ ቅሰኑ። ዋጋ መስዋእትኩም ሸቱ ወቒዑ። ዘለኣለማዊ ዝኽሪ ንስዉኣትና። ዓወት ንሓፋሽ። እምበኣርከስ ፍቱዋት ተኸታተልቲ መደብ ፊዮሪና፣ ንሎሚ ዝበልናዮ መደብ እዚ እዩ ነይሩ። ካብዚ ዘቕረብናልኩም መደብ ብዙሕ ቁም ነገር ዘለዎ ትምህርትታት ቀሲምኩም ክትኮኑ ተስፋ እንዳገበርና፣ ደጊምና ደጋጊምና ዘለኣለማዊ ዝኽሪ ንሰማእታትና እናበልና፣ ወትሩ ሰማእታትና ኩሉ ግዜ ኣብ ልብና እዮም። እምበኣርከስ ፍቱዋት ተኸታተልቲ መደብ ፊዮሪና፣ በዚ ኣጋጣሚ እዚ ንኹላትና ተምሃሮ ርሑስ ፈተና ክኾነልና እንዳተመነና፣ ኣብ ዝመጽእ ሰሙን ብኻልእ መሃርን ኣዘናጋዕን ዝኾነ መደብ ሒዝና ክንቀርብ ኢና። ክሳብ ሽዑ ግን ቻው።